Isabella Fikri iyo. Abkinditi sanai sagabrale kullu Nigjabi hil and tauretat mamasalu sinalu. Jesus nagadan hakan haratan iyo. Yeah. Proverbs 3 verse 5. Trust in the Lord in our hearts and do not lean on your own understanding. In all your ways, acknowledge him and he will make straight your path. God saw there was evil people, so he asked Noah and his family to build an ark. Verdiksabet silu dasal kalun nasma silu dasal nana antali silu dasal nana ansamar silu dasal des alen ይባረክኛል አውቃለሁ ያስተምረኛል አምናለሁ ሕይወቴ ለእርሱ ሰጣለሁ ሕይወቴ ለእርሱ ሰጣለሁ ወደ እግዚአብሔር ቤት እንሂድ ሲሉ ደስ አለን ቃሉን እንስማ እንሂድ ሲሉ ደስ አለን ናና እንጸልይ እንሂድ ሲሉ ደስ አለን ናና እንዘምር እንሂድ ሲሉ ደስ አለን ደስ አለን ቃሉን ቢሰጠን በላለው መንፈሱ ቢያፈስ ተጻለው እንዲለውጠን እሻለው እንዲለውጠን እሻለው I have decided to follow Jesus. I have decided to follow Jesus. I have decided to follow Jesus. No turning back, no turning back. The world behind me, the cross before me, the world behind me, the cross before me, the world behind me, the cross before me. No turning back, no turning back. Only verses. Right now, only verses. God is my shepherd and my guns for you wins for my giving for my gift like animals and a food and oil. John 6:14. I am the way, the truth, and the life. No one comes to the Father except through me. Trust the Lord in all your heart. Do not lean into your own understanding. Acknowledge him in all of your ways, and he shall direct your path. Proverbs 3:5. Ruth, verse 37, chapter 1.
Wherever you go, I'll go. Wherever you live, I'll live. Your people will be my people, and your God will be my God. ميرا سلسته تعسي عسرته بارسيكم حرية ملخ قدسان فقرات كنكم محرة لبي لوهات تحتنا أعلي تكستي لبسوا ملخ بخكم. 2 Thessalonians 3 verse 3. The Lord will give you strength and protect you. مزر دايت سان سلسن قطري سلسته لهاتكا كبيود جبلت إيمو كنفريك ودسها إيام. Blessed is everyone that feared the Lord, that walked in his ways. Psalm chapter 128, verse 1. Hiwai gotha, Jesus hiwai gotha, hiwai gotha, Jesus hiwai gotha, hiwai abo, Jesus hiwai abo, hiwai abo, Jesus hiwai abo. قدامي ጢሞቴዎስ ምዕራፍ 1 ቁጥሪ 5 እታ መደምደምታ ትእዛዝ ግና ፍቅሪ ካብ ንጹህ ልቢ ካብ ስናይ ህሊና ካብ ልግሚ ዘይብላ እምነት እያ። Proverbs chapter 3 verse 5. Trust in the Lord with all your heart and do not lean on your own understanding. Acknowledgement and he'll make straight your paths. Psalm 18 verse 1. I love you, O Lord, you're my strength. Genesis chapter 1 verse 1. In the beginning, God made the heavens and the earth. መጀመሪያ ጥበብ ፍርሃት እግዚአብሔር እዩ። Proverbs chapter 1 verse 7 ጎይታ ባረኩም። John 3:16 and 17. For God so loved the world that he gave his one and only Son, so that whoever believes in him shall not perish but have eternal life. For God did not send his Son to the world to condemn the world, but to save the world through him. ሮሜ ምዕራፍ 3 ፍቅሪ 17 ጎይታስ መንፈስ እዩ ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣለዎ። ምሳኻ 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 ምንባር የሸኒ ጎይታዬ ኣብ ቤትካ ፈውስ ኣለዎ ሕይወት ኣለዎ በረኸት ኣለዎ መጽናነ ኣለዎ እንታይ ክብል ኢየሱስ እንታይ ክብል እንታይ ክብል ጎይታ እንታይ ክብል ክበል ክበልኩካ ክቡር ኢኻ ንገስ ክበልኩካ ንጉስ ኢኻ ዝዋብ ክህበካ ትህብ እምበይ ትዋብን ኢኻ ብምንታይ ክገልጾ እትፈጥረኻ ኣእምር ዝስምዕ ኣብ ቅድሜኻ Eliakitis 4:9. Two are better than one, for they help each other succeed.
Romans 10:17 Embarrassingna kamisma iya misma pikal Christos inyo amlach parohom. Psalms chapter 27 verse 14. Wait on the Lord, be of good courage, and he shall strengthen thine heart. Wait, I say, wait on the Lord. Chapter 46 verse 1. God is our refuge and strength, a very present help in trouble. ሃሌሉያ ክብርና አምላክ ይሁን። ኢየሱስ ክርስቶስ ጎይታ እዩ። Please everybody raise your hands. ዳውኩም ናብ እግዚአብሔር ናብ ላዕሊ አልዕልዎ. Close your eyes. ዓይንቶም ከአሸፍንዎ ክንጽልይና ክብርና አምላክ ይሁን። እግዚአብሔር አቦና አዚና ነመስክነካ ኣለና ጎይታ ስለ ምሕረትካን ለውሃትካን እግዚአብሔር ክብር ንበካ ኣለና ስለዘም ዝሃብካና ውሉድውን እግዚአብሔር አምላክ አዚና ክብር ንበካ ኣለና ጎይታ ከምዚ ሕጂ ዝዝምሮ ደለው እግዚአብሔር አምላክ እዚ መዝሙር እዚ ኩሉ ግዜ ኣብ ልቦም ኩሉ ግዜ ኣብ ሓሳቦም ኩሉ ግዜ ኣብ ምእታዎም ኣብ ምውፅኦም ጎይታ ክዝምሩ ክኽእሉ እግዚአብሔር ንዓኻ ዝኸውን እግዚአብሔር ሒዞም ክመፁ ክኽእሉ እግዚአብሔር ዘመን ህይወቶም ኩሉ እግዚአብሔር አምላክ ክትረድኦም ንዓኻ ሕሊፍና ንበካ ኣለና ጎይታ ዘመን ህይወቶም ንስኻ ሕለፎ ከምዚ ብንእስነቶም እግዚአብሔር ብግርህና ንዓኻ ዝዝምሩ ዘለው ወአምላክ እታ ደላቶም ግርህና ድማ እግዚአብሔር ከይጠፈአት ኣብ ዘመን ህይወቶም ኩሉ እግዚአብሔር አቦ ከም ቃልካ ከኣቱ ክወፁ እግዚአብሔር አምላክ ንዓኻ ሕሊፍና ንህቦም ኣለና እግዚአብሔር ስለ ሰምዓና አዚና ነመስክነካ ስለ መማህራነሙን ጎይታ አዚና ነመስክነካ ኣለና ዝያዳ ትዕግስቲ ዝያዳ ጸጋ ድማ እግዚአብሔር ከተብዛሐሎም ጎይታ ንጽልይ ዘመን ህይወቶም ኩሉ ጎይታ ንስኻ ባርኽ በጎይታ በኢየሱስ ክርስቶስ ያው ስም አሜን God bless you እግዚአብሔር ባርኩም ዘምደቀ እግዚአብሔር ባርኩም
سلام أملاخ نعاكم يكون كما كأنكم نجي أبيه السلام نجي أبيه تصقى نجي أبيه المحرت مسنا سوكفكم يبزح هاللويا نقعب سلام بدحان نبيتك يا أبيه نبي حبرة قدسان مساكم يا أبيه باركم كابرحو كاب قرباه مساكم كلهم أبوتات عديتات حواتحات نقعب سلام نبيتك يا أبيه مساكم كبرنا أملاخ سلام زي تبهلنا نتلنا قربيتنا تقامنا يماننا سلام نقول قع نبيتك يا أبيهر نبي حبرة حوات مساخي نقول لهم كبرن قويتا يكون نابتي بحبرتك يا أبيهر ذركب اللبوتا حبيرنا دمنا أملاخ النملخولو يا أبيهر مسكن بوتاينا مسئنا سلازي نفس وكفنا نقع بسلام بدحان نبيتك يا أبيهر مساخهم نقول يا أبيهر يباركم كبرن قويتا يكون كابز قصيلنا مزمران يا أبيهر باركم رخات يا أبيهر باركم يا أبيهر باركم مزمركم عزيو يبزحيو يا أبيهر يبارك ويتباركم برخات كابز قصيلنا نبقى الأملاك نحل فينا لو ما عنتي بقى الأملاك زقلقلنا عوي محاريو ويلكام محرحوي يا أبيهر باركه أقلقلتي يبزح الناس لزول لبز بيت أملاخنا مسكنه كبرنا أملاخ يكون ويلكام كم يسألنيكم قاعد حال مساهم كساب ساعات زرد أنا قويتا بسألت بأملكه بزم هسانات كزمرود صنح كله قويتا خبري كقال صنح ما حجنا ما خبرنا هو بينا كبرنا أملاخ يكون مدبنا قال أملاخنا قد مجمعنا حنت قال كلب بيمو وحنصلينا حنا بتقداي ناتو مزمور أمثالي كليتة معرف شدشته سكولاتنا نجنسل معرف كليتة شدشته مصحف قدس لكم كلاتنا رأي إجابيهر طبب يهبي مو فلتات المستوعلن كاب عفوين زوجة أملاح مسكن أتمنى طبب زخون إجابيهري طبب المستوعل لما كاب عفوين زوجة سكبز إن حسبنا نسألي نزيز مدبنا قال إجابيهر بطبب بمستوعل بمرد أنا يقالون لبنا خفت نابس أولوت نقرب قدوس هياو زخون كإجابيهر أبو بودخ أبي يسوع كريستوس سم نمسكنا كلنا أبو كسابزا ساعات زيا بمنفسكا بتقول خال النتكا كاب كل زنبرنا يو أخاخيبكا أبقالكا أفت ما أدخا أفت برخت كان سلز الساتف كان نمسكنا كلنا زدم ما خبا خاي خوين اللام وقويتا تمسكن حجر ما إجابيهر نزق ألزي نزنق الكان بقبو خنقل صون كردون إجابيهر كاب رديتنا زي كوني كاب حسابنات كا أملاخي كم تطبب كان مستوعل كان لبنا قد كفت مستوعل كتهب كم تلب ليديا زخفت كان ما قويتها لبنا قد كفت اتقال لما لبنا أتيو كم تنسخات دليو كوينو كسرح بنجر كل إجابيهر منفس كام سنة خو نسأل لنا كبروا كله نعاقايخون بقويتها بيسوع كريستوس آمين الراي نايلومي مزاربي نزارب الأملاخ أرستي هبه زله ملكوتاوي دنجاسة زبليو لومي يسوع كريستوس بهوت أبزا مدري بأكل كم سبنا تملالس كله أبزبنو مالتيو أبز جبرن تأمرات حنت خبائنا خندي أبزن تأمرات زين مالبات سلاسان شوعتن وي سلاسان شومونتن زخون تزيد كاجي تأمرات غيري يسوع كريستوس كابزن كل تأمرات زجن تتصحفنا تزيد تصحف تأمرات كم يوحنس زبلو زامد رزي أقوى تتقليلاسي أي ما أخلتون تتصحف جنة تتصحفنا إلى نزارب زلنا كابزين حنتي ناخذ نزارب سلام تايزي تأمرات أدليون تيلنا
سبات بنفسنا بأفتاطرهم دك سبات ناي إلجين ناي مترطار بحري سلازلنا እግዚአብሔር ሲ برضو يحالي الليو أملاك سي يفكرن دي እግዚአብሔር ሲ አሎ ዲኸ ወይስ አነ ዲ ጸሎተይ እምነተይ ጎዲሉ ኢልና ልጣራ ባህርና ኾም እዩ ትናትና አሰራርሓ እዚ ተአምራት እዚ ነቲ እሱ ዝደልዮ እግዚአብሔር ዝደልዮ ተአምራት ከቅንዕ ኢልዩ እግዚአብሔር ነዚ ተአምራት ዝገይርዎ ስለዚ ንሎም ማዓንቲ ንሪኦ ኣድላይነቱ እንታይ እዩ እስኪ ተአምራት ሲ ስለምንታይ ኣድላየ እንተይና ሓደ ኢየሱስ ክርስቶስ ካብ እግዚአብሔር ኣቦ ተላኢኹ ከም ዝመፀ እሱ እቲ መሲሕ ወዲ ኣምላኽ ምዃኑ ርእሱ ክገልጽ ከም ካልኣይ ድማ እግዚአብሔር ኣቦ በቲ ዝግበር ተአምራት በቲ ንሪኦ ተአምራት ክብሩ ክገልጽ ስለ ዝደሊ እዚ ተአምራት ዝግበር ሃሌሉያ ከም ሳልሳይ ድማ እግዚአብሔር ኣቦ ኩሉ ምንጪ ፍቅሪ ሓልዮት ድንጋፀን ምዃኑ ከሪኤና ስለ ዝግብኦ በዚ ተአምራት እዚ ይግለጽ ከም ራብዓይ እንታይ እዩ እቲ ዝመጽእ ነገር ብሕጂ ዝመጽእ ነገር እቲ ኸውን ዝግብኦ ነገር እቲ ናይ ትንስአን ህይወትን ነገር ንዕኡ ኣምር ዝኸውን ንዕኡ መብርሂ ዝኸውን ሓባር ዝኸውን ተአምር ይገብር በዚ ምክንያት እዚ ሕጂ ተአምራት ኩሉ ዝስራሕ ንሎሚ ሓንቲ ካብዘን ኩለን ተአምራት ዝተገብራ ሚራክልስ ዝተገብራ ኢና ክንርኢ ኩላትና ኣብ ሉቃስ 7 ምዕራፍ 11 ምንቂድ ሉቃስ 7 ምዕራፍ 11 ኣምላኽ መስገን ኢየሱስ ክርስቶስ ጎይታ እዩ ክብሪና ኣምላኽ ይኹን ኩላትና ነዚ ቃል ዝንርአዮ ንጽባሒቱ ኢሉ ይጅምር ንጽባሒቱ ድማ ኮነ ናይ ናብቲ ባህል ከተማ ከደ ምስኡ ከዓ ሓያሎ ካብ ደቂ መዛሙርቱ ብዙሕ ህዝቢ ከዱ ሓያሎ ካብ ደቂ መዛሙርቱ ብዙሓት ህዝቢ ድማ ምስኡ ከዱ ናብ ኣፍ ደገታ ከተማ ምስ ቀረቡ እነሆ ሙት ተጸይሩ ወፀ ንሱ ነድዩ ሓደ ወዳ ነበረ ንሳ ከዓ መበለት እያ ብዙሓት ደቅታ ከተማ ከዓ ምስ ኣነበሩ ጎይታ ምስ ረኣያ ደንገጸላ እሞ ኣይትብከይ በላ ቀሪቡ ነቲ ቃሬዛ ተንከዮ እቶም ጸወርቱ ደው በሉ ንሱ ከዓ ኣታ ጎበዝ ተንስእ እብለካ ኣለኹ በሎ እቲ ምውት ተንስኡ ተቐመጠ ምዝራቡን ጀመረ ነዲኡ ድማ ሃባ ንኩሎም ፍርሃት ሓዞም ዓብዪ ነቢይ ተንስኢልና ኣምላኽን ህዝቡ በፅሐ እናበሉ ከዓ ንኣምላኽ ኣመስግንዎ እዚ ወረዚ ብዛዕብኡ ኣብ ኩላ ይሁዳ ኣብ ጎደቦታትን ተሰምዐ ሃሌሉያ ኣምላኽ ይመስገን እዚ ተኣምር እዚ ካብተን ሰለስተ ተኣምራት ኢየሱስ ክርስቶስ ዝገበረን ንፈልጠን ኢና ተን ሰለስተ ካብ ሞት ዘተንስአን ናይ ረኣዛር ናይ መራሒ ጸሎት ወዲ ጓል ያኢሮስ እዚኣ ድማ ወዲታ መበለስ ሳልሰይቲ እዛ ጽሕፍቲ እዚኣ ወይ እዚ ተኣምር እዚ ካብተን ክልተ ዝፈልዮ ሓደ ነገር ኣለዎ እሱ ድማ ከም ኩላትና ንፈልጦ ኣልዓዛር ምስ ሓመመ ዓርክኻ ኣልዓዛር ሓሚሙሎ ተባሂሉ ኢየሱስ ክርስቶስ ሓቢርዎ እግዚአብሔር ግን ኣብ ሰዓቱ ስለ ዝመጽእ ኣብቲ ምድብ ሰዓቱ መጽእ ከም ሞታ ተንስይዎ እቲ መራሒ ጸሎት እውን ኣብ እግሪ ኢየሱስ ወዲቑ ጓለይ ሓሚማላ ሞይታላ ሞ ሕውያ ኢሉ ሓቀይ ኢየሱስ ከዓ ከይዱ እታ ጓል በቓል ተንጊፉ ሰድዕ ሕወያ እዚኣ ግን ፍልይ ዘብላ ነገር ኣለዎ ብዛዕባ ኢየሱስ ክርስቶስ ብዛዕባ ኣምላኽ ዝተዛረበቶ ነገር የለን ኩሉ ባዕሉ ኩሉ ካብ ድንጋጺኡ ኩሉ ካብቲ ምንጪ ናቱ ካብቲ ውሽጡ ካብቲ ርህራሄኡ ኣብ ቅፍርናሆም ኮሎ እዩ ሞት ናይ ዝወዲ እዚ ርእይዎ ዘሎ እዛ መበለት እዚኣ እስኪ እቲ ሓልዮት ናይ ጎይታና ክርዳእና ሞ እዛ መበለት እስኪ ነስተማቕራ ሞቲ ጓሃያ ተሓዘና ቀብሪ እዩ ካብታ ናይ እንትበሃል ዓዲሲ
ኣብታ ኣፍ ደገ መቃብር ኣብታ ኣፍ ደገ ካብቲ ኣፍ ደገ ናይታ ዓዲ ውፅእ ኢልካዮ ኦረዲ በፂሖም እዮም እዛ ሰበይቲ እዚኣ ብሓዘን ብጓሂ ብኸያታ ፍሉይ እዩ ከምዚ ካልእ ቀብሪ ይኮነን እዚ ቀብሪ እዚ ወዳ ዝሞታ ኣደ መቸም ዘን ኣዴታት ኩለን ንፈልጦ እየን ክሳብ ክንደይ መሪር ምዃኑ እዛ ሰበይቲ እዚኣ ግን ሓደ ንሱ እዩ ወዳ መበለት እያ መበለት ኣብ ግዜ ኢየሱስ ክርስቶስ እንታይ እዩ ኣዴታት ጓል ወይ ሰበይቲ ቅድሚ ምርዓዋ ናብ ስድራ ቤት እያ ትዕቆብ ሓገዝታ ሳቶም እዮም ምስ ተመርዓወት ኣብ ሰብኣያ እቲ ናታ ፋይናንሻል ኩሉ ህይወት ሰብኣያ ምስ ሞተ ከዓ ኣብ ደቆ بعد نزا سبيت جان رأيها أب سبعة توكل نيرة سبعة خامويت الحرمات سبعة أنا بنكيرا أودا اتحادت تموت زنبرة تودا كيدو إذا موت زي كبيديو أزي كبيديو ترى موتاي كونن بس حاب قدوس تايز بس عبا مبلت كزارب كل جابير مبلتات بزح بفولي عين سلت مثلا أب إرمياس تايلو ني يهودا كاب سمين كمصون كل ورارسي أنت قال حزبي طفعت كاب سمين مص علمو بخي أمرير كبخي كم حدا ودا غيركس أمرير كبخي أوي بليلو كساب كنديت ناي حدا ود زسانت حدا ودا زموتا أدي مبلت أمو بدحريو تريو نجر زي بلا كساب كندي مرير مخانو ان بعد زحزن زنسي ذا سبيت جاء انا زحزن زمريحه انا بقبر تخيزلا نصب الله قطبا وصلوا بدحري حغازي يبلان منفساو صلواون اب امراون املاح كم زرسع املاح كم زرغما املاح كم زي طمتا يتفلط منياتو ناديتاتا ناي نعمي نعمنتا يلا املاح سي اخفي لي بقى اخفي لي سبعي قتلوا دقيقة يلوم أخفي اللي أمرير اللي يمو مرة بلاني نعم سايت بلاني كسب كوميتي منفس هاوت سلوا بتهزبقة بتحبرة سبقة إزياء أملاك زتسألة جاء بهرسي بقوف عين زت أمتها تبهيلات نتسأل إذا كل سقط زي أبدا سبيت الله نزي حزام بريحة هذا قبر زخيزلا كقبر طولع بتودات بين السيمالتي أمونغوزي እንዳቀዱ ዘም ቀባረዚ ዘም ዝጉጅለዚ ተሪኢናዮ ናይ ምታይ ጉጅለይ ወናይ ቀብሪ ኣብ ቀብሪ ዝኸይድዋ ናይ ሞት ጉጅለይ ሞት ይዝመርሖ መራሒኡ ሞት ናብ ቀብሪ ወስደ ማለት ሞት ብእቲ ሓይሊ ስልጣን ሞት ሒዝዎም ናብ ቀብሪ ዝኸይድ ዘሎ ኣውያት መለለይኦም እንታይ እዩ ኣውያት ብኽያት واي واي من الباتون كم زي أبزي أي تصحفن كم تناي تاريخ زبلو قلنا تنبخيو نتن مرير كوينا مرير حزن تخوينو زبكيو كم زي أصلك أش دلو مالون دي ما بيا فلتينا أصلك أش وسخوي واي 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 كله واج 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 تدامو ساعة مرحو تريسا قد مي أخيد تدحري أخيد توم دباخي واخ بوزحات يلوم تماس بوزحات قصرو ما يفلتني كن بوزحات يوم كلهم زي ما حدا قجلهم تأكيبهم زلوا أبتو قجلهم موت سلسة موتات على وزن ترينا يوم أتي ودا بيوت كل زموتي مويتي تحسبيتي تنقسق أسي تريسيات هديو ساون مويتي بيوت الله أجن مويتي مغنياتو اتموت موت ودا أوريدي قتيل واي اتم قبارون بعلهم ما عالتهم مساخله بتقري زخ موتيهم كلهم كل سمون موتاتهم أملاخي أفتنا يوجد له موت اللون بعد زجروب زحجي متي أفت بريخ مس بتحه أفت أفدقي هيدا ختمة هذا يوجد له بنيوم متي هاليلويا كاب كفرناهم من قدم له معتي كاب اسمر عندك أم حارب له درجة 4 كيلومتر قريبا لك أبساط هندا بترن مسلنا هندا بتاي كونن أبساط خبز أصله زلوي كأفت أفدق موت أفت قبر مس بتحه بس هذا يوجد له متيو تنا يهودا عم بس هذا مرحو كريستوس مرحو مرتي أتي هيوت زحزة تمسوس الله كابي يوم تبقي سام
ሉቃስ ከመገሪያ ታሒዝዎ ካብቲ ሰበይቲ ካብታ ባርያ ባርያ ሕያዋይ ባሪኡ ምስ ሓመመ ዝገበሮ ሚራክል በቃሉ ጥራሕ ኣብ ገዛ የምፃእ ያድለይካኒ በቃልካ ስለ ድሞ ሓዊ ምስ በሎ ምስ ሓወየቶም ምስኡ ዘለዉ ተኣምር ዝረኣዩ ሰባት እዮም ተስፋ ዘለዎም ሰባት እዮም እልል ዝብሉ ሰባት እዮም ዝሕጎሱ ሰባት እዮም ምክንያቱ ትጉጅለናቶም ጉጅለ እንታይ እዩ ጉጅለ ህይወት እዩ ክልተ ጉጅለ እዮም ተፋጢጦም ኣሕዋተይ ንእመና ኣይ ንእመና ንቀበላ ኣይ ንቀበላ ኣብ ክልተ ጉጅለ ክትከውን ኣይትኽእልኒ ወይ ኣብቲ ናይ ሞት ጉጅለ ኣለኻ ወይ ድማ ኣብቲ ናይ ህይወት ጉጅለ ኣለኻ ኣብ ሓደ እዚ ዳሓነ እዚ ከምዚ ኣነ እኮ እንታይ ባህላይ እንታይ ገበራይ ዝበሃልኩም ዝበሃል የለን ኣብ ሓደ ኢኻ ክልተ ጉጅለ እዮም እዚኦም እዚ ስእሊ እዚ ስእሊ ዓለም እዩ ዘርእየና ከምዚ ሳምፕል ፅልል ፅበለ መራሒኣት ሓንቲት ናይ ህይወት መራሒ ዝኾነ ኢየሱስ ክርስቶስ ሓጎስን ተስፋን ራእይን ዘለዎም ዓይነት ተኣምር ይክገብር ተኣምር እኮ ሪኦም እዮም ሕጂኻ ወው ሓድሽ ተኣምራት ሰብኣይ ሪኢኻ ዶ ብቃሉ ሲ ሰዲዱስ ሕዊዎ ዋው ሕጂኻ ካሊእና እኮ ክንርኢ ካልእ ተኣምር ደድሕሪ ክርስቶስ ምኻት ሓድሽ ተኣምር ኢኻ ትርኢ ሓድሽ ተስፋ ኢኻ ትርኢ ሓድሽ ነገር ኢኻ መመሊስካ ትርኢ እቶም ሓደ ከዓ በንፃሩ ከዓ እንታይ መከሪ እንታይ ሽግር እዩ ብጀካባ ኣውያት ብካልእ ዘይፍለጡ እዮም ተጋጢሞም ዶበል ናበይ ክትከይድ ኣብ ሰዓቱ እንዲመፅእ ክርስቶስ ኣብ ሰዓቱ እኮ ይመፅእ እዛ ሰበይቲ እኮ ትፈልጦ ነገር የብላን እሳ ዝረኣያ ዘሎ ወዳ ምስ ቀበረት ብድሕሪኡ ተዓምፂታ ኮፍ ክትብል ምክንያቱ እታ ታርጌት ሳብጀክት ኣብዚ ዘላ እታ ሰበይቲ እያ እቲ ዕዳ እቲ ፀገም እቲ ሽግር ኩሉ ኣብ ዝባና እዩ ምክንያቱ እቶም ቀባሮ እቲ ወዳ ኣይርኦ ይሰምዑ ወይቲ እቶም ቀባሮ ኣቃብራ ቢሎም ኣኻገ ገዝኦም ክኸዱ እዮም እቲ ስቃይ ምስኣይ ትሪኦ የብላ ነዚ ከም ዝግበረለይ ትብሎ የብላ ሓንቲ ተሪፋታ ዘላ እንታይ እያ ክትልምን ከምዚያ ኣብዚ ህሞት እዚ ኮላ እያ ሕጂ ሰኣልዎሞ ክሪቲካል በፂሕካ መወዳእታ ምስ ተዓፅወ ኣብ ካልእ ኣብ በቃ የለን ናብ ዝተባሃለሉ ሰዓት ደበኽ ኢሉ ጎይታ ባርኩም መዘምራን ደበኽ ዝብል ጎይታ ክዘምርፆ ደበኽ ኢሉ ካልእ ኣይረኣየን ክርስቶስ ነቲ ሬሳ ይረኣዮን ምክንያቱ ተደሪኹሞት ናይ ሬሳ ናይ ሽዑ ኣይዕፆን እዩ ኣብ ላዕሊ እዮም ሽፍና ቢሎም ኮፍ ዘብልዎ ኣይድልዮን እሱ እቶም ብዙሕ ህዝቢ እውን ኣይረኣዮምን ዋው ስኻትኩም ንፋዓት ኢኹም ከምዚ እንደዚ ጌርኩም ተቐብሩ ገለን ገለን ኣይገድሶን እዩ ስኹም ትኺሉ ናብ መን መፂ ኣብታ ሰበይቲ እሳያ ተገድሶ እሳያ ባዕቲ ሽግር ተሸኪማቶ ዘላ ብሩኻት ክርስቶስ ክመፅእ ከሎ ኣብቲ ዘድልዮ ንዓኻ እዩ ዘገድሶ ንስኻ ኢኻ ተገድሶ ኣነ እየ ዘገድሶ ካልእ ኣይገድሶን እዩ ፅባቐ ኣይገድሶን እዩ ኩነታት ኣይገድሶን እዩ እቲ ኣብ ውሽጠይ ዘሎ ሽግር እቲ ኣብ ውሽጠይ ዘሎ ነገር ንሱ ይፈልጦ እዩ ንዑ ዘገድሶ መፂኡ ርእዋ ቀው ኣቢል ጠሚትዋ እንታይ መሊሳ ንሳ ሓንቲ ኣይትብከይ ኢሉ ስጠመት መቸም ዝፈልጥዎ ኣዲኣ ሓደ ወዳ ዝሞታ በቃ ኣብ ከቢድ ሓዘን ዘሎ ሰብሲ ኣይትብከ ተይልካ ስታይ ይኽብለካ ኣይትብካ ከዓ ትብለን እንታይ ድሙድ እየ ቀቲለ ከምኡ ይኽብል ኣነ ዘይበኹ ክዳእ መን ይኽበኪ ኣነ ኡይ ዘይበልኩ ዳኣ መን ኡይ ክብል እያ ክትብል ከምኡ እያ ክትምልስ ከም ሰብ ኣይትብከይ ምስ በላ ግን ኣይተዛረበት ስለምንታይ እቲ ቃል ጎይታ ህይወትን መንፈስን ኣለዎ ህይወትን መንፈስን ኣለዎ ጥምት ታቢልዋ እቲ ምጥማት ካበይ ድመፅ ዘሎ ካብቲ መለኮታዊ ምጥማት ናይ ሰብ ምጥማት ኣይኮነን እቲ መለኮታዊ ምጥማት ካብ ምንጩ እንታይ እዩ ተይልና እቲ ባህሪ ባህሪ ክርስቶስ ባህሪ ኣምላኽ እቲ ባህሪ ካበይ ይመፅእ ተይልና ኢኻ እቲ መንነቱ እዩ ካብቲ መንነቱ እዩ እቲ ባህሪ ዝወፅእ እቲ ባህሪ እዩ ንባዕሉ መለለይ ሽሙ እዩ እቲ ሽሙ ባዕሉ መን እዩ ፍቕሪ ኣምላኽ ፍቕሪ እዩ ሃሌሉያ ክብርና ኣምላኽ ይኹን ኣምላኽ ሲ ኣፍቃሪ ይኮነን ኣምላኽ ባዕሉ ፍቕሪ እዩ ንሕና እንታይ ኢና ኣፍቀርቲ ንኸውን ርህሩሃት ንከውን ንኽእል መፅሓፍ ቅዱስ እንታይ ዝብለና ተኻፈልቲ ኣምላኻዊ ፍቕሪ ክትኮኑስ ብትግሃት ዘበለ ተጋደሉ እዩ ዝብለና ሓቀይ ካብቲ ፍቕሪ ኢና ንካፈል ንሕና እሱ ግን ባዕሉ ፍቕሪ እዩ
መንነትዩ ሕጂ ከም ባህሪ ኣጋጣሚ ሓደ ሰብ ርኢ ምስ በለካ ሓደ ተጎዲኡ እንድሕሪእኻዮ ወይ ሽግር ዘጋጥሞ ርኢ ምስ በልካ ምስ ረኣኻዮ ሓሲብካ ኢኻ ትድንግጽ ሰባት ኮም እዮም ዘየድልየካ ተኮይኑ ረጊጽካ ትሓልፍ ክርስቶስ ግን ምስ ጠመታ እቲ ምንጭናቱ ድንጋጸ ስለ ዝኾነ እቲ ውሽጡ ባህርናቱ ፍቕሪ ስለ ዝኾነ በቲ ፍቕሪ ይጠሚትዋ ኣብ ምጥማት ቋንቋ ኣሎ ክጥሙተ ኮለኻ ንሰብ ሳቢ ሓፍትና ሓደ ግዜ ዝሃበትና ቃል ኣምላኽ ዝክራይ ሰብ ክጥምተካ ኮለስ ቶርክ ይገብረካ ባዓይኑ ንብል ግን መልእኽቲ ይላልፈልካ ምጥማት ናይ ክርስቶስ ግን ናይ ድንጋጸ ናይ ሓልዮት ጠሚትዋ ኣይትብከይ ኢልዋ ኣይመለሰትን ኣይትብከይ ይኽብላ ከሎ ግን ዘየብኪ ነገር ኣለዎ ሓይል ኣለዎ ትቃል ተራቃል ኣይኮነ ስልጣን ኣለዎ ትቃል ኣይትብከይ ድሕሪ ኢልካ ቀስ በል ማለት ኣይኮነን ኣይትብከይ ተይልካ ብኽያትካ ኣቋርጾ ሓንሳ ህድእ በል ማለት ኣይኮነን ኣይትብከይ ተይልካ ኣይትብከይ ዘየብኪ ነገር ምስኡ ኣለዎ ኣይትብከይ ይኽብላ ከሎ ነዛ ሰበይቲ እዚኣ መንፈሳዊ ቃል ኣብ ውሽጣ ዝኣቱ መልእኽቲ ኣለዎ እቲ ዘብኬኪ እቲ ዘንበዓኪ እቲ ዘሕዝነኪ ዘሎ ጸላእ ጽድቂ ዝኾነ መራሕ ሞት ንዕኡ ዝኣስር ንዕኡ ዝጭፍልቕ ሓይልን ስልጣን ዘለኒ ኣነ ኢልዋ ኣይትብከይ ኣነ ኣይትብከይ ንብዓትኪ ሓዘንክን ጓሂኽን ኩሉ ስቃይክን ምረትክን ኣብ ሓጎስን እልልታን መሊእ ምስጋና ኣብ ኣፍኪ ዘእቱ ኣነ ከምኡ እኮ ዝብላ ዘሎ ኣነ ኣይትብከይ ምክንያቱ ዘብከ የብልክን እቲ ብተስፋ ልባ ማህሚኑ ይርአ ኣሎ እኮ ልብኺ ማህሚኑ ተስፉ ቆሪጹ ዝነቐፀ ፍጹም የብለይን ዝበልክዮ ሓድሽ ማይ ህይወት ኣፍሲሰ ተስፋ እምነት ዝተኽለልኪ ኣነ ኣይትብከይ ኣይትብከይ ኣነ ኩሉ ዝገብር ኢልዋ እቲ ዝበሎ ቃል ኣምላኽ እንታይ ዝብል ተኣነ ዝሰዶ ቃል ኣብቲ ዝደልዮ ከይበፅሐ ኣይምለስን እዩ ከስልጥ እዩ ቃል ሰዲዱ ኣይትብከይ ኣጆኺ ድሒሩ ዝገበሮ እንታይ ተኸይሉ እትሬሳ ትንክፍ ደው ጸጥ ዘረባ የለን ድሕሪኡ ተፋጠጥ ኮይኑ ኩናት ተጀሚሩ ኣብ መንጎቲ መራሕ ሞትን መራሕ ህይወት ፈረር ቶም ህዝቢ ሰንቢዶም ዋዕታት ሰብኣይ ምክንያቱ ሬሳ ይትንከፍኒ ነውሪ እዩ ሬሳ ምትንካፍ ማለት ምርካስ እዩ እንታይ ገበርናዮ ሰብኣይ ቅብር ኣቢልና ዲ ንኸይ ሰዓትና ድበልዓልና እዮም ኢሎም እኮ በቲ በራድኦም ደው ኩሎም ደው ኢሎም እሱ ግን ካልእ ስራሕ ኣለዎ ነቲ ሬሳ ተንኪፍዎ ነቲ ዘርክስ ኢሎም ዝሓስብዎ ሰምዕቲ ርክሰት ኣብ ዝባኑ ገይርዎ ኣብ ዝባኑ ንጉስ ሕዝቅያስ እንታይ ኢሉ ምስ ሓመመሲ በቃ ከመውት ምስ ቀረበ ብነቢ ኢሳያስ ገይሩስ ዕድመ ክውስኸለይ ኣምላኽ ኢሉ ጸልየለ ኢልዎ ለሚኑሉ እግዚኣብሔርካ ሰሚዕዎ 15 ዓመት መሊእ ለቂቡሉ ሓርታይ ኢሉ ከመስግን ከሎ እንሆ ዝኩሉ ምረተይሲ ንሰላም ኣይኮነ ሓጢኣተይሲ ኣብ ዝባንካ ተሸኪምካስ ንነፍሲ ኣፍቂርካያ ከሞ ካብ ጉድጓድ ሞት መንቁስካ ውፂኻኒ ኢልዎ ሓጢኣቱ ናይቲ ሬሳ ጠብ ኣብ ዝባን ተሸኪሞ ተስእ ኣታ ጎበዝ ቃል መጺኡ ቃል ሓይሊ ቃል ስልጣን ደው ዘይብል ቃል እዩ ቃል እዚ ተስእ እንተኢልዎ ተስእ እዩ ተስእ ተይልካ ተስእ እዩ ምኹርማ የለን ድሕሪ ምትንሳእ ብድድ ምባል እዩ ተስእ ምስ በለ ኮፍ ኢሉ ተዛረበ ይቃብለና እንታይ ኢሉ ኮን ተዛሪቡ ይኸውን ከመስግን እንታይ ምክዛረብ ምስጋና እዩ ከመስግን ድሓርታይ ገይሩ ነዲኡ ክወድኺ ሃሌሉያ እስኪ ክብርና ሃቦዛ ኣምላኽ እዚ ክወድኺ እታደ ኣነ ክሪኦ ከለኹ ሕጊሲ ምስቲ ድፀንሓን ምስቲ ዝኾነ ነገርሲ እንታይ እያ ክትብል እንታይ ሞ ክትብል እያ ሓደ መፅኢሉ ሕትት ተዘብላ ከም ዝሎሚ ካብ ኣፍ ዝቆልቡ ኣለዉ እንዲም ጋዜጠኛታት ኣንተና ደ
حقوسك انت لا حقوسها بكاز وديك كما يسمعك حجي انت الواس تايم مخبليه تايم مخبليه كمزي اسقياس دور تايم مخبليه كويل تايم مخبليه انا ابتم بوتا هياوان كوينسي همسغنا كايلو تايم مخبليه حجي ودخن تمليسو ناب موت انت زموسم سنبت كند انت زبلنا انا كم زرداني وحجي يموت جرا وانا رخيفندي ايتريني خاز نغوس ايتريني خاز غويتا حجي ابي كم زخيد فلط انا السنا ابي كم زخيد ونفلط يو اذن كل ما بزلو قبارو ابي كم زخود فلط يوم وانا رخيبنا اينا حجس ساو ناي تفرحم بلتون تጋጅጠኛ ኮይኑ ስማዓኒ ምክንያቱ መንነታ እቲ መዕለቢ አፈሊጣ ዋና አመጽ ደበخ ኺሉ በዘይ ተጸበየቶ ነገራት አብ ኩሉ ህይወት እግዚአብሔር ነዚ ይሰምዖን ይሪአኒ ቃል አምላክ እንታይ ይዝብል ነቶም ብሙሉ ልቦም ናውዱ ጸንዑሲ ናውዱ ጽጉዑ ነውዖም ከጽንዕሲ ይዒንቱ ኩላ ምድሪ እንስቆላ ጥሞቶም ይጥምቲ ሃሌሉያ ኢየሱስ ጎይታዮ እዚ ነገር እዚ ኮይኑ እቶም ህዝቢታይ ኮይኖም ሽዑ ፍርሃት ሓደሮም ይዝብለና ምክንያቱ ክብሪ አምላክ ተገሊጹ ናብኦም ዋው ከመይ ዳ እዚ ነገር ዳ ከመይ ቃል ሰዲድካ ተስኢልካ ተስእ ዝፈልጦ ነገር ኣለዎ ምስም ብዛዕባ ናይ ኤልያስ ናይ ኤልሳዕ እና ኤልያስ እትኸባቢ ኤልሳዕን ኤልያስን ካብ ሞት ዘተንስኡሉ ኣብቲ ግዜ ዘበን ቅድሚ 400 ዓመት ኣው ሽዑ ይፈልጥዮም ታሪክ ናይ ከም ዘለዎ መሳቶም ብኸም እዮም ከ ዓብዪ ነቢ ተንስኢልና ዝበሉ ክርስቶስ ግን ነቢ ጥራሕ ኣይኮነን ባዕሉ ኣምላኽ ንሱ እዩ ሳት ኤልያስ እንታይ ተስኢኡ ከተንስኦ ከሎ ካብ ኣምላኽ ለሚኑ 3 ግዜ ኣብኡ በጢሉ ክርስቶስ ግን ተስእ ቃል ስልጣን ሙሱ እዩ ናቱ ባዕሉ ቃል ስልጣን ቶም ህዝቢ ፈሪሖም أبزن حج فرحوا كون يروم يقدم قدمي يكون فرحاتني يروم يو نايم تاي فرحاتني يروم قل نايم موت فرحاتني يروم قال أملاكم اللي زبل بزل زبنهم بموت بفرحات موت بزل زبنهم ببارنا تأثيرهم دنبروس حارة خوص يلسي نحواتو بدا من سجان مثلا تأثيرهم يمني رب حجيجن قال إذا فرح متي بعد سلطان متي خال إذا فرح أملاخ نعوم تاي أملاخ منفس أملاخ قبل عليا معريب الله مالتي منفس أملاخ أبتم زفرحوا يا حد يزبل قال أملاخ فرحهم أنت موتر أمو كم زي زفرحنا نيرو زفرح دا أزندي إذا عبد أزندي إلى النبي لهم تاجرهم إلى اللي لهم يزبلنا تقال هاليلويا كبرنا أملاخ يخون مسجانا هيبهم أمسجينهم هنا أملاخ بسحنا أملاخ بسحنا زبصحهم زي ما سلهم زنبر أملاخ بسحيو أملاخ يرئيو إجابي هرسي أبصرحي بيزي كوني نحدث نحنت قايد المسيح نحنتي ملو ليت خقوا عقبتي حسبوه الجغرافيا وتبوتان هر تاريخ ريخمو كاب كفرناهم نابنا إنك ديب عقبتي نالبا تمسوس مسوس دخيمو من خونيم زبزب نعرف نابلينكم مسو مريحوم نتا ساعات كركب أب ساعته أب دقموت كوينو هيوت زريو هاليلويا أب دقموت كوين كهيوت زر جاكا كريستوس قال يلن بقى ولا حنت يلن بدحريو تاي خون لوط ماتيو إذا لوط أزي يريو ولا نتي زموته كم زي قال أملاك تايت بلا ناسي نهي نموتات نزيلس كم زل جيرو تزارب كم هلو جيرو تزارب يلو كم هلو جيرو تزارب ونتري سام سرايس سنبيدهم لوط ماتيو أب كلهم لوط ماتيو فرحات ماتيو أتلوطي مجمرة أب تودي لوط ماتيو أب تموت هيوت زريرس فيزيكالي هيوت زريو منفساو هي موت جن كموتي دحراي منفساو موت جن من النت ناي كريستوس فليت وصل زغل معلبي فلوتي 5 سبيت تزبلت تزبلكم اتا سبيتي نعوه هيوت وفيلو نعاقة تسفى تزريو خاصة
ጸልሚትዋ ዝነበረ ተዓጺ ዝነበረ ኩሉ ተኸፊቱ ወዳ ረኺባ ኣብ ሳልሳይ ለውጥና ምን መጺና ኣብ ተምህዛብ ክብረ ኣምላኽ ክነግሩ ኣምላኽ ከም ትበጽሖም ድሕሪ እንታይ ዝብለና ናብ ኩላ ይሁዳ ናብ ዝሰምዐ ዘበለ ኩሉ ናብ ዝሰምዐ ዘበለ ኩሉ ክብረ ኣምላኽ ተገሊጹ ክብረ ኣምላኽ ርዩ ሃሌሉያ ክብሪ ንጎይታ ይኹን እዚ ካበይ መጺኡ እንተይልና እዛ ሰበይቲ እዚኣ ካብተን ሰለስተ ከም ዝበልኩም ካብተን ሰለስተ ተኣምራት ፍሉይ ዘብላ እግዚኣብሔር ባዕሉ ድጀምሮ እዩ ብጸጉኡ ብሓልየቱ ብድንጋጺኡ ብቃሉ ካልእ ዘረኾ የለን ምጽኣኒ ዝበሉ የለን ትፈልጡ ዲኹም ንጽሊና መቸም ደይጽሊ ሰብ የለን መቸም ኩላትና ንጽሊና በብጉዳይና ክሳብ ክንደይ ፐርሰንት ኸውን ንጽልዮ ግን እቲ ህይወትና ዝነብሮሲ በቲ ንጽልዮ ድዩ ምናልባት ኣነ ከማነ ክዛረብ ምናልባት 5% ድኸውን በታ ዝጽልያ ምናልባት መልሲ ዝረክብ እቲ 95 ሚእታዊት ኣምላኽ ባዕሉ ብጸጉኡ ባዕሉ ብሓለውኡ ብመንፈስ ቅዱስ ገይሩ ብሓለውኡ ዝጋርደና ኣይንሪኦን ኢና እንታይ ከም ዘጋጥመና ኣብዚ ኣለና ሕጂ ክንመጽእ ከለና ኣብ መንገዲ እንታይ ተሓሲቡ ነይሩ ዝፈልጥ ኣሎ ወይ ጸሊና ዲና ኣብ ቅድመይ ከም ዝኽመጽእ መገው ኣቡሎ ኢልና ዲና ኣይበልናን ከይተባህለ ዝምልስ ኣምላኽ ኩነታትና ዝፈልጥ ኣምላኽ እዩ ናትና ምባል ንዓና ምስ ኣምላኽ ንጸሎትካ ምርኻብ ሕብረት ምስ ኣምላኽ እዩ ኣምላኽ ግን ኪኖቲ ንሕና ንጽልዮ ኪኖቲ ንሕና ንሓስቦ ሰራቂ ኢሉ ከዘምት ከጥፍእ መጺ ድመጽእ ኣነ ግን ህይወት ምስ ትርፋ ኪኖቲ ንሕና ንሪኦ ዝርኢ ኣምላኽ እዩ ሃሌሉያ ኪንኡ ሓሊፉ እታ ሰበይቲ ብዘይ ሓሰቦቶ ነገር ደበኽ ኢላ ዝደበኽ ዝብል ጎይታ እዚ ሕጂ እውን ህይወቱ ቃሉን መንፈሱን ምሳና እዩ ኣሎ ብዚ ሕጂ እዚ ጽሑፍ እዚ ናይ ሽዑ ይኮነን ሽዑ ተፈጺሙ ሽዑ ደው ዝበለ ይኮነን ብህይወት ኣሎ እዚ ቃል እዚ ይሰርሕ ሕጂ እቲ ሕቶ እንታይ እዩ ተይልና እዛ ሰበይቲ ዝረኸበቶ ጽቡቕ ነገር እዛ ሰበይቲ ዝረኸበቶ ተስፋ እዛ ሰበይቲ ረኺባቶ ዘላ በቃ ኣስተማቒርኩም ኣለኹም ኣስተማቒርና ያልና ጽቡቕ ነገር ካበይ ናበይ ተሰጋጊራ ዘላ ነው ከምዚ ናታ ይሃበና ዶ ይሃበና ከምኡ ንብል ኢና እቲ ሕቶ ግን ንሱ ይኮነን ኣነ እንኮም እየ ዝብል ግን ምስ ረኣኽዎስ ሕቶ እሱ ይኮነን እቲ ሳ ዝረኸበቶ ነገር ከመይ ገይረ ረኽቦ ኣይኮነን ነቲ ኣምላኽ ብወዱ ገይሩ ዘዳለወለይ ፍሉይ ምሕረትን ጸጋን ኦልሬዲ ተዋሂብና እኮ ንዕኡ ከመይ ገይረ ይሪኦ ንዕኡ ምርኣይ ዘድልየና ምር ተዋሂብና እዩ ኣብ ኤፌሶን እንታይ ዝብል ኣምላኽ ንወዱ ካብ ሞት ኣተንሲኡ ኣብ የማን ምስ ተቐመጦስ እዩ ዝብል ብዘሎ ስልጣንን ሽመትን ሓይልን ኩሉ ምስ ኣግዝኦ ኣብ እግሩ ምስ ተረኣሶ ኩሉ ምልኣት ሓይልን ስልጣን ክመልእስ እንታይ ገይሩ እታ ማሕበር ወፍያ ሳኮያ እዚኣ ኣቲ ሰበይቲ እንክወድኺ ኢልዋ ሓቀይ ካብ ሞታ ተንስኡ እንካ ሓውኻ ኢሉ ንዓና ኺብና ነታ ማሕበር ንዑ ከዓ ኣሕዋትካ ሓቆፍ ምስሊ ናይ ትንሣኤ ክርስቶስ እያ እዛ ሓሳብ እዚ ኣምፂዎ ዘሎ ሓደ ወዳ ነዲኡ ሓደ ወዳ እዩ ክርስቶስ ከዓ ሓደ ወዲ ይነብኡ ትፍቅሪ ፈልጦ እዩ ቃል ኣምላኽ ከምኡ እንዲ ዝብለና ኣምላኽ ሲ በቲ ሓደ ወዱ ዝኣምን ዘበለ ኩሉ ክድሕን እምበር ከይጠፍእስ ንዓለም ክሳብ ክንዲዚ ንወዱ ክሳብ ዝህብ ንዓለም ክሳብ ክንዲዚ ኣፍቀራ ክሳብ ክንደይ ኣይናይ ትምዕቀኒ እትወዱ ወዱ ክሳብ ዝህብሲ ክሳብ ክንዲዚ ንዓለም ኣፍቀራ ስለዚ እቲ ናይ ሓደ ወድኻ መሃብ ዘሎ ደረጃ ናይቲ ፍቕሪ ርእይዎ ክርስቶስ ሰበይቲ እዚኣ ሓደ ወዳ ንሱ ብኡ መጠን እዩ ፍቕሪ ተበጊሱ ብኡ መጠን ርኢ ዓቕናቱ ክወድቕ ኢልዋ እቲ ናይ መወዳእታ ለበል ናይቲ ናታ ኣንዛሱ ምዃኑ ስለ ዝፈልጥ ሃሌሉያ ክብሪ ንኣምላኽ ይኹን ክብሪ ንጎይታ ይኹን እዚ ቃል እዚ
حجون كم زنبنا زقال زي معاشي تصحيفه تينا قدم قلت شحب له يخون كن كساب حجي بهيوت وكله يسرح منفس قدس مسانا خوين يسرحنا اللي بزقال زي قرماكم سي ألبرت أينشتاين وشم ألبرت أينشتاين ده يفلت أسبوع بلنا كلنا نفلت أينا جوشي نتي مهزوز تقمو خوني يعني نقوم خويني سمع عن نوع خو تقمي مثلا لي مصحف قدس قال أصله نير نزي حدش وانجيلات مرد أبيو أبت أيزد كيوس ناي ألبرت أينشتاين تريكم أو جوجل تروحوا هم تايل مودعته. No one can understand the gospels without the feeling of actual presence of Jesus. يلو عجيب. كرد أنا يكني. مكنياتو كريستوس أو غيرك أو تزي سئلك أو تزي أو منفس كريستوس ده يبلو الصحف. نعو يردوني. أماني كنا نكو. جنة هلا وكريستوس صحف تعجيوه. تمنفس بو غير بكريستوس كري كايلي منفس قدس كوت سرح منفس قدس كريستوس كري او سلازي قال او كريستوس تزيري خانت مصحف سقتم فوي تخلني سلازي مقامات حايش اتليس ግን كزاري بيلو تزاري بصحيفو تايك بليله هياو زخونه قالي زقال زي منفس زلو قالي زقال زي كمزي بنجارات زمازعص قال አይኮነን ምክንያቱ እት ምድሓና አብ ነገር አለው ፓስተር ቴድ በቀዳማይ ዘበ እት ምድሓን ተራ ምድሓን አይኮነን እት ቃንዛ ክርስቶስ ይፈልጦይ ምክንያቱ አብ ገተሰማኒ ክሳቅ ኩሎሲ ረሃጽ ደም ክሳብ ዘፍስስ ይዝበል ሐቀይ ረሃጽ ደም ማለት ሄርማቲዮዲስ ደም ድብሎ በዚ ሳይንስ ዳርጋ የለን أزيو أبعبي وطر نزعته سب زقاتو مي ريري خايلن كوما عينت بريجر كساب زقاتو مي تي صوا ستيو يسوع كريستوس بزي وليدوا بزي نذا محبر زي وليدوا إذا أنزازي فلتو إسو تسقي مون سقايكم يفلتو إبراهيمكم يلو بخلو زدنقصلنا بخلو زدنقصلنا ليك أخان أب سمايات كابز هلو الناس ما نطرح نصنع يفلطو يقول تسقاتا يتقنزانا ابز ساعات زي تفلالي منقد تقونزيا مشجرا مسكانزا تحدث هو نفس الله كلاتنا حريكنا كن داي كيدق اسا تحدر بقانزا اتخفو نتي كرئيو زغبو كنخيري عينتا دشفنو بزح نفس الله بساعات زغن سقال زغن تايبلالو ጭንቀትካ ስቃይካ ተስፋ ዘቁርጸካ ኃይል ኻዘት ከመካ ዘበለ ኩሉ አባይ አምጻዮ ይሪካሎ አባይ አምጻዮ ሬሳ ከተሸኪም ካና አባይ ምጻ በዓለይ ነትሬሳ ህይወት ክፉበ ይዝብለና ዘሎ ዘቃል ሃሌሉያ ክብርና አምላክ ይሁን የሃሌልካይ ድንግጸልካይ ጥራህ አይተጠራጠር በእምነት ጥራህ ቅረብ ናባይ ጥራህ ምጻ አባይ ደርብዮ لمن تايدي أنا زقول مرة تشكيمه لمن تايدي دم رهاص رهيسة نزندي شجراتنا كله أبي هو تحلفنا يا متشم نفلتينا هذا حدا جزء أملا خلو ديو دعي تايز نجرنا تاي وتاي ودي لني تاي خوينا ولا إلنا هلا وأملا خبطت كوشن مارك نقول له جزء الله حكي الله يبلن تيلنا مچم تاشمي كونت الله كم زغ تحسب كل خان انت قوم تحسب زل خان تزرائيل كامنتي املاخ زرائيل كان نجر قديم كان خيت طموتو يعصوكا يزلو زماراي انتاي لزماراي داويت اب مزمور 110 جعتن نعنتي كامراي كنتنت ملسن منفسكا هياو غبرني أتي ملسن زبل من البات تترجم فوكسيليا أبت أورجينال ترجم قال جنابتي ناي هبرو تقنديتي ليترال تترجم أنت أتبل أسجرن كينو سجر أبت أتأمتن أبزسي بزوح على زعطوني زساقيني زقنزوني نجار على بزوح لتناتك رأي لتناتك كبري لتسخاز مدب كان لي كبر زي فانيش دخونا نجار على بزي زيد اللي
كتموتو زي جبأني نوعي كون كان متمات كم جيل كامل السنة كتبلون نو أسجرني أبتي كينو يوردانوس أسجرني أو يخازن لها أسجرني بمنتاي بمنجد دخا هيا وقفرني له بمنجدو بيتقال عمله بيتمنجدو حدا أبين توزل لسمو رأيو شر رامس رأيسي أو برهان رخيب اللي خيله خيد مو تمس تبرهان في لا تحلف بابور يعني شو عندها يخون أفتازنا برات الماتي دمبر بريخا خبر شو خان كابا أخي وصي تبرهان أي رخباني دد مس أبابور بلج إن بلالين كحلفة تسفى علمكم إيه إذا علم زياته بو تسفى بلج صبوا مسلك هبو تخيد بلج أمود أتصحي عربك تسفى أملاق جن أمونن حقني أتيك جاء بحر زبلو تسفى كي جبرو كي فتس أموس لزي عرب نتن السوز رأيه ونجر نعوخ تمت راح تكليتي جاء بحر زدلينا نعوخ تمت كي نعصو بنجرات زعصو بوزو عنديو كي نعصو أسجرني كينو يوردانوس أسجرني تقال أسجرني ما عفير يا تبال حق أي باسرت يبرو تفضل عفير أبراهام إبراوي ما تسجر مالتي هاب كوري ناب كان أنسجيرنا شمو إبراوي تقال مسجاريا بؤ ملك استتصلي صلوته كافتي يوردانوسي كافت زلخوس كسجر كوص أو يخازل لخاس خافت بو تعرفتي نتزلك كانت رأيخا نحريخا أزنتي خاتبلو ترجم كم زي بلو عصاو مخانو نام مقابر زوسد نام موت زوسد كم كوي نايدا سبيتي جابير حسيبو زلو كالي هيوتا نوداخ هبا يمصالو كريستوس ساغن عصي واي اوريدي نعنا اذا نافت مقابر كودخت قبريخي سوون صباح نغوت قبريخي اذا مساق زلو خا بحاده خاطوم يبز غدغاد كوي زبل موت كومي بزلو زماناتي سلطان ناي موس روبين تايلوسي كاب ادم كساب موسى ولا كان افتم ابسا ما ادم زي غبر سموت سلطانه يبل سلطيني سلطان الله ግን እቲ ስልጣኑ ኣብ እግሪ ክርስቶስ ተረግጸ ስልጣን ኣይተዛረበን ኮሽሩ ኩሎም ኮ ከይደብየም ታስእሊ ተሪእኹማ ኩሎም ሳእነ ሓስባ ኩልኹስ በዚ ዝመጹ ብዙሓት እዮም ቶም ናቱ ሒዞም ዝመጸ ክርስቶስ ነው ብዙሓት ኣዝዮም ብዙሓት ሓጎስ ናተሓጎሱ ካልእ ነገር ክሪኡ ናተሓወኹ ድመጹ እዞም ሓደ በዚ ከዓ ከቐብሩ ዝመጹ ሓራም መወዳእታ ግን እቲ ነገር ምስ ተለወጠ እንታይ ኮይኑ ኣበናይ ጉጅለ የማእት እዮም ኣብቲ ጉጅለ ህይወት كلهم صراحة لو كريستوس دواي بالنيت صعبني بمولهم من تعرفوا موت بين تعرف لمن كوسد حيزوم ني خير كريستوس بعد فكرهم لو كما تا موت ابي الله حيلخا كون سكوي نز نجر زينا كون احنا تصوعنا ابي الله حيلخا انت موت ابي الله انت سيول ابي الله سلطان كادا انت هدامي ابي الله سلطان حجي دا تري ملس يلنكو نفع بيلوم نعمن قدو نفت خالق تأمرات ونفت خالق سرح كبرنا أملاق يخون أنا زجر من نزج على زخستون تناقول لغسي يسوع كريستوس نقصوا عن كل نزام حواريان هذا خابهم تايل ونيرو أبو نبويسي كقبره أدل هذا النيل ونيرو كبار نفهم موتا تقبرهم حجي بزح عندي هتترجم جخري أخو لغون السوء أو عند حلال لغينس لكذا موتات قبورهم سناي غجله غدايا غجله موت يمزي ام نيرهم نسو كن مسوم الله مستمنا هيوت لكا بوتا يدي فلط كن يرن اي بوتا خا ابزي سخابتنا هيوت بوتا خا مسوم اي كون كان بعيد بلن نير كريستوس يخبل بيريد نساخا مخنياتو ناي تبوتوسي ابتم قباره يكوننس سخا منغست املاح نغرسي نعد حلف صعبني يلوكو مجمريا حقي مسرا يا مشعو نايموت بازيا مرنا ابو خا قبره بالكان ماتو يكونن ابو خا دخت قبره لكامر اتعيو اتسراح اتي ملእኽቲ ግን መልእኽቲ ናይ መንፈሳዊ መልእኽቲ ናይ መንግስት ኣምላኽ መልእኽቲዩ ናይ ሞትን ቀብርን መልእኽቲ ይኮነን ሕለፍ ናባይ ንዓናይ ጥራሕ ክትርኢኻ መመሊስካ ክትርኢኻ እዩ ሃሌሉያ በድሕሪ ክርስቶስ ምኻድ ሓድሽ ነገር ኢኻ ትርኢ ደድሕሪ ክርስቶስ ምኻድ فلي نجاري خاطري إذا محجي تساويهم زلوا أي تريوم ديكم تمليسكم كايلوم هاليلويا
أنا رجعني خد خلوس متشم قلبت إلى مريم خوني مساب يلناو كلهم بمولهم تم عد بمولهم تم قبارون تم مسكرستوس دمس تترني فهم بحساب خد خلوس ريا بيلمسي من دا تعريف تترف يلن تايزر إلا كان دحريت حاتي أتى أبزباني لو تشكيم كان نحرت بهاي كان تألك كان دحريت أمس نقدميت كيدهم هاليلويا كبرنا أملاك يكون يسوع كريستوس قويتاي كبرنا قويتاي يكون هاليلويا أبز ساعات زي نريء كلنا بعد نسيتي دنجات أملاك اتفقر أملاك اتحاليوت أملاك هي أو كينو قبل علينا سلد سرح كابزنا جرزن تاينا نمهر فقر أملاك فقر كريستوس نتم بحسب دجنقو نتم بستفل عليه من قديد الساقيو كم كريستوس 4-5 كيلومتر متيو نزا بقنزاز ساقي سبيتي تسفى زوهابا نحنا كابتي كاب كريستوس نقبلو فقري كاب كريستوس نقبلو تسفى كنوهبو كانزا حونا كسمعنا كانزا حفتنا كسمعنا نتم دوقن زوخا أرأي كريستوس كوني حديق الناس أتا سرحوس كريستوس نسي نزخول إذا قبر حيلخا أبتسقى يزلو هاليلويا كابي قبر يتبنيها أبتسقى يزلو تسقى حاليوت ندحر هيبكا تحلي تسقى فقر ندحر هيبكا تفكر تسقى دنقاص تهيبكا تدنقص تسقى محبحب تهيبكا تحبحب وهبت كرسيت منفس قدس هو وهبتي كابز قند مهارو نحنا نسيت حاليت كريستوس تدنقاص أملاخ فليو فقر أملاخ فليو أملاخ سفقري إذا فقري خاد بهالقوان قالوا بقديو فقري خاد بلوسي تفرح في اللايزناي أم حارنيا تزاربتي إثيوبيان حدا عركة خون سقاوي صامتها صبو فقري صبو تي فقراو نجر زري أدحر كوين قلص الله خلا شو تأخذ أنتكو فكرنا يندب بالحكي الناتنا فقري خاخ ولا يكون سيفكرك يقولون عقب سمايات خونن قال لباماتين بالغات عم فقري خا اي تبلوني خان السب تفقر زي تاملاخيو تفقر تمنجي املاخيو كوم كتبلون حكوين كات فقر اي تردأ كان له مالتي بوت نتزلوس بقابل كاي توسني كوي خات كافل كابت فقري كابت دنقاص خات كافل هاليلويا كبرنا املاخ يكون بزق على زق نصانا نعينا بزق على زي كنت سئينا بزق على زي هياو زقبر قاليمو توحيبنا زق على زي الله مسانا تاينا كنقبر زلنا كبر نغوس نتناي نغوس كبري معدام اب هيوتكا تعدمو اب زبيت تعدمو نعات بلو تناي كبر نغوس الله مزمور انت زمرنا خندي دس ملني ازي ناي كبر نغوس منيو ازي ناي كبر نغوس منيو حيال እግዚአብሔር حيال يحيال حيال እግዚአብሔር حيال يحيال حيال እግዚአብሔር حيال يحيال حيال እግዚአብሔር حيال يحيال እግዚአብሔር حيال يحيال እግዚአብሔር حيال يحيال እግዚአብሔር እስኪ ናይ ክብር ንጉስ ነው ተንበለ እስኪ ናይ ክብር ንጉስ ይምጻ እስኪ ናይ ክብር ንጉስ እቲ ህይወት ዝዘር ተስፋ ዘር ዘለዓለማዊ ህይወት ዝዘር ንጉስ ናይ ክብር ንጉስ እስኪ ንምጻ ንበሎ አታ ናይ ክብር ንጉስ እቶ እስኪ ኣብ ልበይ እቶ ንበሎ ሃሌሉያ አታ ናይ ክብር ንጉስ ኣብ ቤተይ እቶ አታ ናይ ክብር ንጉስ ኣብ ማሕበረይ እቶ አታ ናይ ክብር ንጉስ ኣብ ዘለኹ ከባቢይ እቶ አታ ናይ ክብር ንጉስ ኣብ ዘለኹ ዓዲ እቶ ሃሌሉያ መንገዲ ከፈትነት ናይ ክብር ንጉስ حيال يحيال እግዚአብሔር حيال يحيال حيال እግዚአብሔር حيال يحيال حيال እግዚአብሔር حيال يحيال حيال እግዚአብሔር حيال يحيال حيال እግዚአብሔር يحيال እግዚአብሔር ብፁዕ ይحያል እግዚአብሔር ብፁዕ ይحያል አሜን እግዚአብሔር ብፁዕ ይحያል
እግዚአብሔር ፍጹም ኃያል እግዚአብሔር ፍጹም ኃያል እግዚአብሔር ፍጹም ኃያል እዚህ ናይ ክብሪ ንጉሥ መኒው እዚህ ናይ ክብሪ ንጉሥ መኒው ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ፍጡን ይሓያል ንበሎ እስኪ ሃሌሉያ ፍጡን ይሓያል ኣብ ሰዓቱ ዝመጽእ ፍጡን ሓያል ደበኽ ዝብል እግዚኣብሔር ሓያል ሃሌሉያ ኣብ ነገራትና ዝኣቱ ሓያል ኣብ ህይወትና ዝኣቱ ሓያል ኣብ ንሓስቦን ንገብሮን ኩሉ ዝኣቱ ሓያል ሃሌሉያ ሓያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል እዚህ ናይ ክብሪ ንጉሥ መኒው እዚህ ናይ ክብሪ ንጉሥ መኒው ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ሓያል እሱ ኩሉ ዝኽእል ሓያል ኩሉ ዝፈልጥ ሓያል ኣብ ሰዓቱ ዝመጽእ ሓያል ነገራትና ዝፍልጥ ሓያል ከይጸዋዕናዮ ደበኽ ዝብል ሓያል ኢየሱስ ሃሌሉያ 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 ክብሪ ንዓፎ እስኪ ክብሪ ነዚ ጐይታ እዚ ይኹን ክብሪ ነዚ ጐይታ እዚ ይኹን በዚ ነገር ዝስራዕ በዚ ኣብ ሰዓት እዚ ኣብ ኩሉ ነገራት ብቓንዛን ብሓሳብን ብስቓይን ትሳቐ ዘላ ነፍሲ እግዚኣብሔር ሓያል እዩ ንእውጅ ኣለና እግዚአብሔር ሓያል እዩ እግዚአብሔር ሓያል እዩ ደበኽ ዝብል ኣምላኽ እዩ እግዚአብሔር ይከኣሎ እዩ ሓያል እዩ ኩሉ ክፍውስ ዝኽእል ይከኣሎ ኣምላኽ እዩ እሱ ዘይክእሎ ነገር የብልን ሃሌሉያ ብነገራት ተታሒዝና ዘለና እግዚአብሔር ሓያል እዩ ንእውጅ ኣለና ቃሉ ንእውጅ ኣለና ሃሌሉያ ክብሪ ኩሉ ንዕኡ ይኹን ኣምላኸይ ሓያል እዩ ኣምላኽና ሓያል እዩ ኣምላኽና ስልጡን እዩ ለውሃት ኣምላኽ መዳርግቲ የብሉን ክብሪ ንዕኡ ይኹን ኣምልኾ ስግደት ንበይኑ ይኹን ነመስግኖ እስኪ ክብሪ ንሓቦ ነዚ ጐይታ እዚ ብነገራትና ደበኽ ዝብል ኣምላኽ ብንሪኦን ዘይንሪኦን ኩሉ እግዚኣብሔር ብጸጉኡ ዝሓለወና ኣምላኽ ሃሌሉያ ኣብ ስቓይና ደበኽ ዝብል ኣብ ብኽያትና ደበኽ ዝብል ምልኣት ሓጐስ እልልታ ዝህብ ኣብ ቃንዛና ደበኽ ኢሉ ተስፋ ዝህብ ኣብ ልብና ዝደኸመ ደበኽ ኢሉ ሓይሊ ዝህብ ኣብ ብርክና ዝለመሰ ደበኽ ኢሉ ትንፋስ ዝህብ ሃሌሉያ እዚ ኢየሱስ እሱ እዩ እሱ እዚ ኢየሱስ እዚ እዚ ኢየሱስ ዚና ነምክን ሓያል እግዚአብሔር ሓያል ሓያል እግዚአብሔር ሓያል እዚ ናይ ክብሪ ንጉሥ መኒው እዚህ ናይ ክብሪ ንጉሥ መኒው ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል አቱም መኳንንቲ በጌታ ትፈቱ አቱም መኳንንቲ በጌታ ትፈቱ ናይ ክብሪ ንጉሥቶ ናይ ክብሪ ንጉሥቶ ናይ ክብሪ ንጉሥቶ ናይ ክብሪ ንጉሥቶ እዚ ናይ ክብሪ ንጉሥ መኒው እዚ ናይ ክብሪ ንጉሥ መኒው ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም ኃያል ኃያል እግዚአብሔር ፍጹም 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 ኃያል
ይኹን ተመስገን ጎይታ ላኸይነ መስግነካ ለና እግዚአብሔር ክብርኻ ስለ ዝገለጽካ ተመስገን ኢየሱስ ኣብ ነገራትና ደበኽ ስለ ዝበልካ ተመስገን ኢየሱስ ባእኻ ክንውከል ስለ ዝገበርካና ኢየሱስ ተመስገን ጎይታ ህይወትን ትንሣኤን ስለ ዝኾንካና ተመስገን ኣብ ደድሕሪኻ ኣብ እግርኻ ክንስዕብ ስለ ዝገበርካ ተመስገን ነቲ ሞትን ስቃይን ዓፀርካ ስኻ ስለ ዝኾንካ ተመስገን ስልጣን ኩሉ ኣብ ልዕሊኻ ዝሓዝካ ኢየሱስኻ ስለ ዝኾንካ ተመስገን ሃሌሉያ ክብሪ ንዓኻ ይኹን እግዚአብሔር ኣቦ ብጎይታ ብኢየሱስ ክርስቶስ ስም አሜን ክብረና አምላኽ ይኹን ስለ ጸናሐና ጊዜ ንአምላኽ ስብሐት ይኹን ነው እስከ ኣብ መንፈስ ጸሎት ክንከውን ኢና እሞ እግዚአብሔር ይመስገን ምናልባት ንጎይታና ኢየሱስ ክርስቶስ ከም ግል መድሓኒኹም ዘይተቐበልኩም ኣብ መንጎና እንተለኹም ናብዚ ናይ ምጽንና አምላኽ እግዚአብሔር ይመስገን ናብዚ ደንጋጽ ዝኾነ አምላኽ ናብዚ ፍቕሪ ዝኾነ አምላኽ ምናልባት ዚኣትኹም እንተለኹም ሕጂውን እግዚአብሔር እታ ናይ ፍቕሪ ኢዱ ዘርጊሑ ይጽበየኩም ኣሎ ስለዚህ ሓወይ ሓፍተይ ናብ ቤት እግዚአብሔር ምጻኻ ብጣዕሚ ጽቡቕ እዩ ውሕስነት ግን የብሉን እቲ ውሕስነት ድኾነ ግን ኢየሱስ ክርስቶስ ከም ግል መድሓኒኻ ምቕባል እዩ ስለዚህ ነዚ ጎይታ እዚ ዘይተቐበለ ሰብ እንተሎ መይቱ ናበይ ከም ዝኸይድ ዘይፈልጥ ሰብ እንተሎ ቦትኡ ኣበይ ምዃኑ ዘይፈልጥ ሰብ እንተሎ እግዚአብሔር ይመስገን ንእዳውኩም ኣልዕል እሞኒ ክንጽሊ ጥራይና አምላኽ ፍቃድና ይዝደሊ በፍቃደኛ ልብ ክንቅበሎ ይደሊ እግዚአብሔር ሃሌሉያ እስከ ሐደስ እንተለኹም ንመጀመሪያ ጊዜ ይኹን ዋላ ብዙሕ ጊዜ ናብ ቤት እግዚአብሔር ድመጻኹም ዘይወሰንኩም ግን እንተለኹም እግዚአብሔር ነዛ መዓልቲ እዚኣ ንኽትውስኑ ሂብኩም ደሎ ዕድመ ለቀበልኩም እግዚአብሔር ንዑ ክትፈልጥ እዩ እግዚአብሔር ይመስገን ስለዚ ሐደስ እንተለኹም እዳውኩም አልዕሉ እሺ ኩልና እግዚአብሔር ይመስገን በጎይታይና ማለት እዩ በዚ ድማ ንአምላኽ ነመስግኖ እግዚአብሔር ይመስገን በተሓደ ድማ ሓላፍነት ኣለና ነፍስ ወከፍና በታ አምላኽ ዝኸፈተልና ኣፍ ደገ ኣጋይሽ ሒዝና ክንመጽእ ንጎይታ ዘይፈለጡ ሒዝና ክንመጽእ ድማ ነፍስ ወከፍና ሓላፍነትና እዩ እግዚአብሔር ይመስገን እግዚአብሔር ይባረኽ ጎይታ ኢየሱስ ይባርኩም محري እግዚአብሔር ይባርካ ስለ ጸናሐና ናይ ቃል ጊዜ ንአምላኽ ስብሐት ይኹን ነው ደጊሜ ናብ ቤት እግዚአብሔር እንኳዕ በሰላም ብድሓን መጻኹም እግዚአብሔር ይመስገን ናብቲ ዘለና መተንባህታ ክንኣቱ ንመጀመርያ ለማዓንቲ ዝመጻኹም ኣጋይሽን ተለኹም ካብ ርሑቕ ካብ ቀረባ ኣጋይሽን ተለኹም ናብዚ ማሕበር ንመጀመርያ ድመጻኹም ተለኹም ክንላለየኩም ሰላም ክንብለኩም ሰላምኩም ከአኽን ቅበል እዳውኩም አልዕለሞኒ ሽምኩምን ካበይ ከም ዝመጻኹምን እሺ በዝለኹ እሺ ካብ ዘለኹም ወተንሱ ብሩኻት ሰላም አምላኽ ንዓኹም ይኹን ሽመይ ሳሙኤል ጎይቶም ይበሃል ሓደ ፋሚሊና በዓልቲ ቤተይ ጽገረዳ በኽሪ ጓልና እምነት ካልኣይቲ ለውሃት ወድና ጀሽዋ ታንእሽተይ ጓልና ሽሎም ሓለፈ 10 ዓመት ኣብ ኢራቅ ነርና ኣብቲ ኩርዲስታን ከባቢ ማለት እዩ እዚ ጌርናዮ ዘለና ክዳን እውን እናቱ ዝነበረና ባህሊ represent ክንገብርና አምላኽ ባርኩም እግዚአብሔር ባርኩም እግዚአብሔር ባርኩም ተወሳኺ ዝሓለፈ 2 ሰሙን ናይ ሙሻብ ጊዜ ነርና ቤተ ክርስቲያን ብርሃን ሰማይ ድማ ስፖንሰር ስለ ዝገበረትና ሰቕሓውናውን ስለ ዝሓተተ ኣብ ማእኸልኩም ክርከብ ፍቓድ ኣምላኽ ስለ ዝኾነ ነዚ ቤተ ክርስቲያንን ነመስግናለን አምላኽ ባርኩም ቴንክ ዩ እግዚአብሔር ባርኩም እግዚአብሔር ባርኩም
እግዚአብሔር ባርኩም ይስሐቅ አሁናውን ጋሻይ ወላህ ሰላም ትበልካና ጽበቂ ሰላም አምላኽና አኹም ይኹን ኩሉ ጊዜ በጎይታ ተሐጎሱ ብለኩም ደል እግዚአብሔር ባርኩም እግዚአብሔር ባርኩም እግዚአብሔር ባርኩም ከፈሉ ባዳሐን መጻኹም እግዚአብሔር ባርኩም ከዓብ ሰላም መጻኹም ካለ እንተሎ ጋሻ ለመጀመሪያ ሰላም ዘይበለ ጽጋ ሓፍትናውን በት ድሕሪት ሪኣ ኣለኹ እንኳዕ ሰላም ብድሓን መጻኺ ንኣምላኽ ክብሪ ይኹን ነው እግዚአብሔር ይመስገን ንኣምላኽ ከተመስግን ትኽእል ይኽ እግዚአብሔር ይባረክ እግዚአብሔር ሰናይ ነገር ገይሩ አሜን እግዚአብሔር ዓብይ ምሕረቱ ኻን ዘለዓለም ዝነብር ኣምላኽ እዩ እግዚአብሔር ሕያዋይ ምዃኑ ጣዕሙን ረኣዩን ኢሉ ዳዊት ብክንደይ ጸልማት ሓሊፍና ነዚ ሰዓት እዚ ከኣብቅዕና እግዚአብሔር ነመስግኖ እዚኣ ናድያ ሽማ ሰይቲ ሳይመን ያ ሳይመን ካዚ እዩ ባዳሐን መጻኹም ካበለኹም ተሱ ተሰለጥና በስ ወይ ክብርና አምላኽ ከዓብ ሰላም መጻኹም እግዚአብሔር ይመስገን ባዳሐን መጻኹም እግዚአብሔር ዓብይ እዩ ብሓቂ ዓብይ እዩ ብክንደይ መሪር ሓዘን ሕሊፉ ንዓይ ናብዚ ሰዓት እዚ ኣብፅሕኒ እቶም ንዕኡ ዝጎየዩ ተዘይሃለዉ ውን በረከቶም ኣሎ ከይዕረፈ ሳንዱች በሊዑ ክኸይድ ኣነ ምስክር እየ ብስራሕ ውዒሉ ብኡ ክውዕል ክሓድር ኣነ ምስክር እየ ነጋስ ግን ብድሕሪ ይርአ ኣሎ ዋላ ዝተዘይረኣዮ ንሪኦ ኣለና ነዚ ክንበፅሕኻ ይሕዋትና ከይረብረቡ ከይደኸሙ ኣሓትና ይሕዋትና ከይዓረፉ ንዓና ዘፃናንዑ ንዓና ንክንፃናና ኣብዚ ደው ክንብል ሕጂ ዝረድኡና ብጸሎት እዚ ክኸውን ውን ዝጸለዩ ኢልና ይሕዋት ብጣዕሚ የመስግኖም እዚ ከዓ ንዓኣቶም ከዓ ምስክርነት እዩ ንዓኣቶም ከዓ ሓገዝ እዩ ተባረኹ ጌታ ኢየሱስ ይባረኽኩም እግዚአብሔር ባርኩም እግዚአብሔር ባርኩም እግዚአብሔር ባርኩም ክብረና አምላኽ ያ መርዓኒ ሩዋ ኢትዮጵያ በጽሐ መጽያ እግዚአብሔር ይመስገን መርዓ ወዳ ስለዚህ እቲ ወዳ ድማ ወለ ማለት እዩ ክብሩን ጎይታ በዚ ድማ አምላኽ ነው መስኪኖ እግዚአብሔር ሰናይ ነገር ስለዝገበረ ክብርና አምላኽ ይኹን እግዚአብሔር ይባረክ ካለ አጋሽን ተለኹም ወይስ ተገብረልኩም ነገር ንአምላኽ ከተመስግኑን ሓደ ደቂቕ ክንበኩም ንኽእል ኢና እዚ ጉባኤ ናጽነት ኣለዎ ክብርና አምላኽ ይኹን ምስክርነት ያህንጽ ስለዝኾነ እግዚአብሔር ዝገበረልካ ሰናይ ክብርና አምላኽ ይኹን ጽቡቕ እሺ የለን ማለት እዩ ጎይታ ይባረክ ክብርን ጎይታ ይኹን ሃሌሉያ ኦኬ ካብዚ ቀጺልና ድመጽእ ደሎ ዓርቢ ድጅምር ናይ ኮንፈረንስ ጊዜ ይደለና ዳሓለፈ ክሕበር ቀኒ እግዚአብሔር ይመስገን ስለዚ ዓርቢ ካብ ሰዓት 7 ድጅምር እዩ ቀዳም ከዓ ካብ ሰዓት 6 ሰንበት ድማ ኣብቲ ስሩዕ ግዚኡ ማለት እዩ ስለዚ ኩልና እግዚአብሔር ይመስገን ነቲ ተዳለው ነቲ ቤተ ክርስቲያን ተዳለወቶ ተኻፈልቲ ተበረኸት ክንከውን ቤተ ክርስቲያን አጽኒዓ እግዚአብሔር ይመስገን ናብቲ ዘሎ ማዕድ ክትሳተፉ ተታብዕ እግዚአብሔር ይመስገን ፍላይ ድማ ፍላይ ወለዲ ማለት እዩ ፍላይ ወለዲ ኩሉ ህዝብ አምላኽ ንኩልና ዝኸውን እግዚአብሔር ይመስገን ዝያዳ ድማ ዝያዳ እግዚአብሔር ይባረክ ወለዲ ኩልና ዋጋ ከፊልና ክንመጽእ እግዚአብሔር ይመስገን ቤተ ክርስቲያን ሓደራ ትብል ማለት እዩ ስለዚ ጋሻ ክመጽእ ከሎ ዋጋ ከፊል ይድመጽእ ንሕና ከዓ ዋጋ ከፊልና ክንጽበየ ፍቃድ አምላኽ እዩ እግዚአብሔር ይመስገን ስለዚ ነቲ ዘሎ ማዕዲ ኩልና ካብ ድጅመር ክሳዕ መወዳእታ ተኻፈልቲ ክንከውን ቤተ ክርስቲያን ኣጥቢቓ ትተሓሳስብ ዓርቢ ሰዓት 7 ድጅምር ቀዳም ሰዓት 6 ሰንበት ድማ ኣብ ስሩዕ ፕሮግራምና ሰዓት 10 ፈረቓን ድጅምር ማለት እዩ ካልእ ድመጽእ ዕለት 23 ጁላይ 23 ማለት እዩ ቀዳም ሰዓት 4 ናይ ፋይናንስ አድቫይስ ድገብሩ ሕዋት ድመጹ ኣለዉ ካብ ካልጋሪ ካብ ካልእ ካብ ኣተዋውን እግዚአብሔር ይመስገን ኣብዚ ምኽሪ እዚ ክንሳተፍ ወይ ከኣብቲ ናይ ፋይናንሻል አድቫይስ ክንምሃር እንደሊ ኩልና ኣብዚ ቤት አምላኽ ሰዓት 4 ዕዱማት ኢና ሳተም እውን ንዓና አድቫይስ ክገብሩ እዮም ድመጹ እቶም ጥዕመና ኣብ ኩሉ ዕድመ ዘለና ናይ ፋይናንሻል አድቫይስ እንደሊ
كلنا هنا እግዚአብሔር ይመስገን ስለዚህ كلنا انت መጻና ጽበቁ እቲ ኮንፈረንስ ዳንኤል ተስፋይ ክመጽ ናልባት ዳንኤል ተስፋይ ደሓለፈ ስለተሓበረ ሓውና ዳንኤል ተስፋይ ካብ ኣሜሪካ ክመጽ ካለ አባልነት ዘይመላእኹም ኣብዚ ቤት አምላኽ ብዙሕ ሰብ መጽ ኣሎ እግዚአብሔር ይመስገን ኩልኻ በገባብን ስርዓትን ክኸውን ስለዘለዎ ኣብዚ ቤት አምላኽ እዚ አባላት ክንከውን ንደሊና ትብሉ አባልነት ፎርም ኩሉ ግዜ ተዳለወሎ ስለዚ አባልነት ንምላ እቶም ኣብዚ ቤት አምላኽ ልብና ዳዓረፈ አባልነት ኩሉ ግዜ ድልው እዩ ስለዚ አባልነት ከይመላእኻ ድማ ዝኾነ ይኹን ሕቶ ናይ ቤተ ክርስቲያን ኣይምለስን እዩ ስለዚ ዝቅድም ቅድም አባልነት ምዃን እዩ ስለዚ ኩሉና ዲመላና አባልነት ዋላ ነዊሕ ዓመት ንመላለስ ስርዓቲ አገባቢ አባልነት ክንመላ ኣለና ዝኾነ ሕቶ ተለና ድማ ና አገልገልቲ ክንሓትት ብጣዕሚ ጽቡቕ እዩ እግዚአብሔር ይመስገን ያር ዌልካም ካለ እንደሐውና ዳንኤል ረሃዋ በውሉድ ተባሪኸም አለው በዚህ ድማና አምላኽ ነመስግኖ ክብረና አምላኽ እግዚአብሔር ይመስገን ሃሌሉያ እግዚአብሔር ይባረክ ካለ ተስሩዕ ፕሮግራም ኩሉ ግዜ እግዚአብሔር ይመስገን ዳርጋ ሰሙን ሙሉ ናይ ባይብል ዲስካሽን ግዜ ሎ በኩሉ ቦታ ማለት እዩ ኣብቲ ዘሎ ናይ ባይብል ዲስካሽን ተምጥዕመና ክንሓብር ብጣዕሚ ጽቡቕ እዩ ዝኾነ ሓገዝ ምስንደሊ ነገልገልቲ ክንሓትት ካብ ገልገልቲ ድማ ምላሽ ክንቅበል ንኽእል ኢና እግዚአብሔር ይመስገን ካለ 40 ዓርቢ ኩሉ ግዜ ናይ ጸሎቱን ናይ ትምህርቲ ግዜን ኣሎ ካብ ሰዓት 7 ክሳብ 9 ፈረቓን አውን ተኻፈልቲ ክንከውን እግዚአብሔር ይደልየና ወይ ከዓ ቤተ ክርስቲያን ትደልየና እግዚአብሔር ይመስገን ካለ አወርሕ ሓደ ግዜ ናይ ደቂ ኣንስትዮ ፕሮግራም ኣሎ ኣብቲ ዘሎ ናይ ደቂ ኣንስትዮ ኩልኽን ደቂ ኣንስትዮ ክትሳተፋ ትንጥዕመክን መራሕቲ ደቂ ኣንስትዮ ይምሕፀና ናይ መንእስያት እውን ኩሉ ግዜ ኣብ ክልተ ሰሙን ኣሎ ኩልኹም መንእስያት 10 ፈረቓን ዝቤት አምላኽ ክፉት እዩ ልዕሊ ኩሉ ድማ አምላኽ ቤት ዝሃበና ድማ ክንግልገለሉ ክንጽልየሉ ማለት እዩ እግዚአብሔር ይመስገን ስለዚ ክንጽሊ ኣብዚ ቤት አምላኽ ክንግልገል ፍቃድ አምላኽ እዩ ስለዚ አቀዲምና መጽና እንተን ምንም መኽብ እግዚአብሔር ይመስገን ሰዓት 6 መጽና እንተን ጽለ ኣብዚ ቤት አምላኽ ክብርን ጎይታ ይኹን ዘለና ግዜ ኣብቲ ዘሎ ግዜ ክንጥቀመሉ ኣብዚ ቤት አምላኽ እንዳንታ ስለዝኾነ ኩልና ንምጸሎት ኩልና ንምንቃሕ ኩልና እግዚአብሔር ይመስገን መንፈሳዊ ነገር ክንጥቀመሉ ጽቡቕ እግዚአብሔር ይባረክ ሃሌሉያ እዚ ድሕሪ ምባልና አምላኽ መስኪንና ክንውዲኢና በዚ መዓልቲ ዘገልገልኩም ኩልኩም ኣብ ተፈላለየ ክፍለ አገልግሎት እውን እግዚአብሔር ይባርኩም ንኹሉ ናይ ቤት አምላኽ ነገር ምቹእ ንምግባር እግዚአብሔር ይመስገን ብጽሬት እግዚአብሔር ይመስገን ብዲቁንና በመምህርና በኩሉ ክፍለ አገልግሎት በጸሎት ዘገልገልኩም እግዚአብሔር ይባርኩም ካብ ዘለና ተንሲና ና አምላኽ መስኪንና ክንውዲኢና እስከ ሕዋተይ ንሕሰብ ኣብ ቤት እግዚአብሔር እንዲና ውዒልና እንታይ ሒዝና ንምለስ ኣለና ንሕሰብ ነፍስ ወከፍና እግዚአብሔር ይመስገን ሃሌሉያ ምናልባት ጾር ሒዝና መጽና ክንከውን ንኽእል ኢና ናብ ቤት እግዚአብሔር ጾርና ግን ሒዝና ክንምለስ ፍቃድ አምላኽ ኣይኮነን ምናልባት ሕቶታት ነርና ኸውን ንኽእል እዩ ነቲ ምንጭ ሁሉ ንኹሉ ሕቶታት ክምልስ ዝኽእል አምላኽ ግን ክስበኸልና ውዒሉ እግዚአብሔር ይመስገን ስለዚ ብኡ ክንጸናናዕ ክብርና አምላኽ ይኹን ብኡ ክንበርትዕ ብኡ ድማ ክንሕደስ እግዚአብሔር ይመስገን ፍቃድ አምላኽ እዩ ተአምላኽ ምጽንናዕ ኣብ ጎይታና ኢየሱስ ክርስቶስ ንነፍስ ወከፍና ክጸናናዕ ንሱ እሙንን ጻድቅን እዩ ክብርና አምላኽ ይኹን ሃሌሉያ ስለዚ በዛ አምላኽ እዚ ልብና ይተሓጎስ ሕዋተይ እግዚአብሔር ይመስገን እቲ ነቲ ሓደ ወዲ እኳ ዝሃበና ክሳዕ ክንደይ ደኣ ኩሉ ምስኡ ዘሂበና ይብለና ናይ እግዚአብሔር ቃል ሰላም አውእሎ ምድሓን አውእሎ ፍቅሪ አውእሎ ምጽንናዕ አውእሎ እግዚአብሔር ይመስገን ሃሌሉያ ስለዚ በዛ አምላኽ እዚ ክንበርትዕ በዛ አምላኽ ዝባህ ክብለና በዛ አምላኽ እዚ ድማ ክንሕጎስ እግዚአብሔር ይመስገን ውሬታ ድማ ክንመልስ ፍቃድ አምላኽ እግዚአብሔር ይባረክ ሃሌሉያ እስኪ ሕዋተይ ንጸሊ በዚ መዓልቲ እዚ እግዚአብሔር ይመስገን ከምቲ ነታ ሰበይቲ ሲ ዘይሓሰበቶ ኣብ ህይወታ ዝኾነ ዘይሓሰበቶ ዘይረአየቶ ደይሰማዓቶ ነገር አምላኽ ግን ካብቲ ሰናይ ፍቃዱ ካብ ፍቅሩ ተላዕለ ግን እግዚአብሔር ይመስገን ነዛ መበለት ሰበይቲ ምጽንናዕ ገይርላ እግዚአብሔር ይመስገን ክንደይ ደኣ ንዓይ ንዓኻትኩም ነተን ብክርስቶስ ዘለና እግዚአብሔር ዓብ ምጽንናዕ ኣብ ህይወትና ዘይገብር
عب محرت يا أبير دا أكسع كندي زي جبر عب فوز دا أكسع كندي أبي وتناك يا أبير زي جبر كبرنا عملاق يخون يجبر مبارك يا أبير سلذ بزع عملاق زبها يبلنا تسفنا أبزع عملاق زيخون يا أبير مسكن هاللويا هاللويا بعج أنا باهي بلنا بولدنتنا باهي بلنا ولد عملاق بمخنا باهي بلنا كابزع عبنا جريلن يا أبير مسكن هاللويا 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 أملاخ مصننا بزمعة تزي حزنات كصنع نصلي علينا هاللويا أملاخ مصننا بزمعة تزي يا أبير هاللويا أبلبهم قال حتى زلهم أبلبهم زخبة زلون يا أبير بزمعة تزي بمصننا عخاك يا أبير قالك هياويو قالك خاب كل تزعفو السيفي زبلحيو سلازو قهي كم من قناك إلا عنزاك كم من قناك إلا نايموت منفس كم من قناك إلا اتهياو زخانه منفس كريستوس يسوع جن أبيوتنا خجز أبيوت حزبها خجز قويتا متصننا عدم أبز حزب زيك يا أبير كله يا أبير حزب زي ادخل زغل عملاخن كلنا ادخل زغل قويتا ان كلنا اتي كاب سلمان نبز قرن برهان دساقرنا عملاخن كلنا وعملاخ بنيشتي نجر حزبها كتحز أي تحدق بنيشتي نجر يا أبير محلاف كسن حزبها أي تحدق بزمعة تزقن قويتا محلاف كخون اللذي حزب ذي يصلي عليه دقف كخون اللذي حزب ذي يصلي عليه مبرتع كخون اللذي حزب ذي يصلي عليه مصنع كخون اللذي حزب ذي يصلي عليه نعخا مسكان كخون اللذي حزب ذي يصلي عليه كابد حزو دبلا كل يا أبير زحلف سجان حيلن أبي هو حزب ذي كعزز قويتا يصلي عليه يا أبير نحزبي أصنع نعو خمس بلك على حزب خاب منفس كاي صنع إذا حزب زي بمنفس قدوس تصنع حزب يخون إذا حزب زي بقويتان بتصنع حيلون زبرتع يخون إذا حزب زي كاب دخان زتنسى يخون إذا حزب زي نزحزو زبلة زتحس حزبي يخون إذا حزب زي جاء بير عم أخلو زل حزبي نقص عم أخلو زل حزبي موني جاء بير أي تحز نبلا لنا جاء بير على ما حزننا قويتا مدراونة حزننا قويتا حمام حزننا قويتا شنكة حزننا قويتا كله نايزا عالم ز حليوت أي حزننا نبلا لنا قويتا فقرها جنا يحزننا لوهات كجنا يحزننا صجها جنا جاء بير يحزننا بزمعة تزقويتا هاللويا واملاخ مصننا بقويتا بيسوع كريستوس ياوسم مصننا يخون مصننا يخون مصننا يخون كاب كنزا مصننا يخون كاب حرقات مصننا يخون كاب چنقت مصننا يخون كاب حمام مصننا يخون كاب مكرا مصننا يخون مصننا عز حزب زي يبزح بلا الله بقويتا بيسوع كريستوس ياوسم يبزح بلا الله قويتا مصننا عز حزب توهيبي مو وعملاخ نز مصننا عزك يا أبير نفسنا خطرخوك يا أبير نصلي علينا مصننا عز حزب زي يبزح هاللويا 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 يا أبير بركب إلى يولدا كبتصار رنون يعرفا كم زبلك قالوا زبرقف ليسوس آمينو تصوروا يلكس كم قمت تبتينو